ሰላም ኣፍቀርቲ ስፖርት፣ ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ወናኒ ብጫ ማልያ ናይቲ ንሸሞንተ መድረኻትን 959.1 ኪሎ ሜተርን ዝቐጸለ ዙር ቅድድም ብሽክሌታ ሩዋንዳ 2019 ኮይኑ፣ መርሃዊ ቅዱስ ነዚ ዝተጠቕሰ ርሕቐት ክሽፍን 24 ሰዓታትን 12 ደቂቕን 37 ካልኢታትን ዝወሰደሉ ክኾን ከሎ፣ ኤስቶንያዊ ተቐዳዳማይ ክለብ ዲሬክት ኤነርጂ ራይን ታራማይ ብ10 ካልኢታት ድሒሩ ካልኣይ፣ ስዊዘርላንዳዊ ተቐዳዳማይ ክለብ እስራኤል ሳይክሊን ኣካዳሚ ማዲላቲ ማትዮ ድማ ብ18 ካልኢታት ተፈንቲቶም ኣብ መድረኽ ሽልማት ደይቦም። ኤርትራውያን ተቐዳደምቲ ሲራክ ተስፎም ብናይ 4 ደቂቕን 4 ካልኢታትን ፍልልይ፣ ያዕቆብ ደበሳይ ብናይ 6 ደቃይቕን 51 ካልኢታትን ፍልልይ ብቕደም ተኸተል ሓምሻይን ሻብዓይን ደረጃ ሒዞም። ኣብዚ ዓመት ደረጃ መለኪዑ ካብ 2.2 ናብ 2.1 ዝዓረገ ዙር ሩዋንዳ ሎሚ ብናይ 61.7 ኪሎ ሜተር ጉዕዞ ዝተፈጸመ ክኸውን ከሎ፣ እዛ መድረኽ ብርሕቀት ዋላ እኳ ሓጻር ትንበር እምበር፣ ሸውዓተ ብቀዳማይ ደረጃ ዝተለክዐ ናይ ዓቐብ ውድድር ተሰሪዕላ ስለ ዝነበረ ግን፣ ንተቐዳደምቲ ኣዝያ ፈታኒትን ተራርን እያ ነይራ። ኣሰልጣኒ ሃገራዊት ጋንታ ኤርትራ ሙሴ ኣስሄል ትማሊ ምስ ዩቱብ ቻኔል ሲኔማ ሰመረ ኣብ ዝገበሮ ሓጺር ዕላል፣ ሃገራዊት ጋንታ ኤርትራ ብመንገዲ ውልዶ ተቐዳዳማያ ያዕቆብ ደበሳይ ንማልያ ኣንበሳ ዓቐብ ንምውሳድ ከም እትሰርሕ ዝገለጸ ክኸውን ከሎ፣ ከም ቃሉ ድማ ያዕቆብ ኣብዚ ናይ ሎሚ መድረኽ 29 ነጥቢ ብምድላብ ተነጺፉሉ ዝነበረ ናይ ሸሞንተ ነጥብታት ብልጫ ኣሕውዩ፣ ነዛ ማልያ ካብ ዝባን ሩዋንዳዊ ሞይሴ ሚጊሻ ቀንጢጡ ኣብ ዝባኑ መሊስዋ። ብጀካዚ ያዕቆብ ትማሊ ኣብ ትሕቲ ቁጽጽሩን ዘእተዋ ማልያ ብሉጽ መንእሰይ እውን ዓቂብዋ እዩ። መፍረ ብሉጻት ተቐዳደምቲ ብሽክሌታ ዝኾነት ኣብ ሻብዓይ መድረኽ ንዝተዓወተ ያዕቆብ ዝወለደት ስድራ ቤት እንዳቦይ ደበሳይ፣ ቅድሚ ሕጂ ኣብ ዙር ሩዋንዳ ኣብ 2010 ብመንገዲ ፍረ ቃልሲ ደበሳይ ንኽልተ መድረኻት፣ ኣብ 2014 ከምኡውን ኣብ 2015 ብመንገዲ መኽሰብ ደበሳይ ንኣርባዕተ መድረኻት ተዓዊታትለን ብምንባራ፣ ኣብ ዙር ሩዋንዳ ዝበዝሐ ናይ መድረኽ ዓወታት፣ ማለት ንሸውዓተ ጋማታት ዝሓፈሰት ስድራ ቤት ኮይና፣ ዘይስበር ክብረ ወሰን ክትሕዝ ክኢላ ኣላ። ነዚ ናይ ሎሚ መድረኽ ተቐዳዳማይ ክለብ ኣስታና ኮሎምቢያዊ ሮድሪጎ ኮንትሬራስ ንመወዳድርቱ ብ1 ደቂቕን 6 ካልኢታትን ብምጥንጣን ተዓዊትሉ። ብጀካ ቢጫ ማልያ፣ ማልያ ብሉጽ ኣፍሪቃዊ ዝወነነ መርሃዊ ቅዱስ ድማ ነታ ሽዱሽተ ኣባላት ዝነበረዋ ካልኣይቲ ጉጅለ ኣብ ቅጽበታዊ ቅድድም ስዒርዋ ካልኣይ ተርታ ሒዙ። ኢጣልያዊ ኣሌሳንድሮ ፊደሊ ንመርሃዊ ተኸቲሉ ሳልሳይ ዝወጸ ተቐዳዳማይ እዩ። ኣብ ውድድር ብሉጽ ኣፍሪቃዊ ተቐዳዳማይ ሲራክ ተስፎም ምስ መርሃዊ ሓቢሮም ንቀዳሞት ሰለስተ ተርታ ዝቖሙ ተቐዳደምቲ እዮም። ተቐሪበን ካብ ዝነበራ ማልያታት እታ እንኮ ኤርትራውያን ተቐዳደምቲ ኣሰሮም ዘየንበሩላ ቀጠልያ ማልያ ቅጽበታዊ ውድድር ኮይና፣ ብተቐዳዳማይ ክለብ ፕሮቴክ ሮሃን ዱፕለይ ተወሲዳ። ብጋንታ ንዝተዳለወ ውድድር ሃገራዊት ጋንታ ኤርትራ ን15 ሃገራውያን ጋንታታትን ክለባትን በሊጻ ጎብለል ዙር ሩዋንዳ ኮይና። ንዙር ሩዋንዳ 2019 ዝዓብለልዎ ኤርትራውያን ተቐዳደምቲ ተዳልዩ ካብ ዝነበረ ሸሞንተ መድረኻት ኣብቲ ኣርባዕተ ብምዕዋትን ተቐሪበን ካብ ዝነበራ ሽዱሽተ ማልያታት ድማ ነተን ሓሙሽተ ብምልባስ ታሪኽ ሰሪሖም ንሩዋንዳ ተፋንዮማ። ንሕና እውን ብወገንና ንህዝቢ ሩዋንዳ በቲ ንመርሃዊ ቅዱስ ዝገበሩሉ ደገፍን ምትብባዕን ምራኮዚ፣ ምራኮዚ ክንብሎም ንፈቱ። ክቡራት ተኸታተልትና፣ ምስ ያዕቆብ ደበሳይ ዝገበርናዮ ዕላል ኣብ ናይ ምሸት መደብና ንኽትከታተሉና ብኽብሪ ንዕድመኩም። ምስ ሽወደናዊት ክለብ AIK ዝጻወት ኤርትራዊ ሄኖክ ጎይትኦም ትማሊ ቀዳም ጋንቱ ኣብ ውድድር ኣውዲቕካ ምሕላፍ ዋንጫ ሽወደን ኣንጻር ክለብ ኦርግራይት ኣብ ዝገጠመትሉ ንእንኮ ሸቶ ናይቲ 1-0 ዝተፈጸመ ጸወታ ኣቑጺሩ። ውድድር ኣውዲቕካ ምሕላፍ ሽወደን ኣብ ሸሞንተ ጉጅለታት ተኸፊሉ ዝካየድ ዘሎ ክኸውን ከሎ፣ ናይ ሄኖክ ክለብ AIK ካልኣይቲ ንዘላ ክለብ ሶድራ ብ1 ነጥቢ ቀዲማ ንጉጅለኣ ብ7 ነጥቢ ትመርሖ ኣላ። ኣካፋሊ ማንቸስተር ሲቲ ኬቨን ዴ ብሩይኔ ኣብ ናይ ትማሊ ጸወታ ኣንጻር ቦርንማውዝ ብዘጓነፎ ናይ ጅማውቲ ምጭብባጥ ንዘይተወሰነ እዋን ካብ ኩዕሶ ክርሕቕ እዩ። ብመስበርቲ እግሪ ካብ ጸወታ ኩዕሶ እግሪ ተገሊሉ ዘሎ ኣጥቃዓይ ፓሪስ ሴን ጀርማን ኔይማር፣ ጋንትኡ ናብ ፓሪስ ንኽምለስ ንዘቕረበትሉ ተደጋጋሚ ሕቶ ዕሽሽ ምባል ብሰባር እግሩ ኣብ ካርኒቫል ብራዚል ይዕንድር ኣሎ። ኣሰልጣኒ ራፋ ቤኒቴዝ ኣብ ክራማት ንኒውካስል እንተ ደኣ ጠንጢንዋ፣ እታ ጋንታ ብህፃንነቱ ደጋፊኣ ንዝነበረ ተሓጋጋዚ ኣሰልጣኒ ማን ዩናይትድ ማይክል ካሪክ መተካእታ ቤኒቴዝ ጌራ ክትቆጽሮ ከም ትኽእል ተገሊጹ። ትማል ምሸት ንሪያል ማድሪድ 1-0 ዝሰዓረት ባርሴሎና ድሕሪ 87 ዓመታት ንመጀመርያ ግዜ ብብዝሒ ኣብ ኩሉ ወግዓዊ ውድድራት ዝተመዝገበ ዓወታት ልዕሊ መተሃላለኽታት ጸብለል ኢላ። ኣብዚ ብኤል ክላሲኮ ዝፍለጥ ርክብ ክልቲአን ጋንታታት 242 እዋናት ዝተኸራፈሳ ክኾና እንከለዋ፣ ባርሳ 96፣ ማድሪድ ድማ 95 ግዜ ረቲዐን። ብትሮለስ ዝፍለጡ ኣብ ሶሻል ሜድያ ዳእላ ዘቕርቡ ኣፍቀርቲ ኩዕሶ ማድሪድ ኣብ ውሽጢ ኣርባዕተ መዓልታት ንኻልኣይ ግዜኣ ብባርሳ ድሕሪ ምጽፋዓ ምስ ኣብ ሓደ ክፍሊ ፈተና ክልተ ግዜ ዝተርፍ ሕማቕ ተምሃራይ ኣመሳሲሎማ። ሰርጂዮ ራሞስ ኣብ ናይ ትማሊ ግጥም ኤል ክላሲኮ ንሊዮኔል ሜሲ ብኢዱ ገይሩ ኣብ ገጹ ዝሃረሞ ነቲ ከም በረድ ከትከት ኢሉ ዝነበረ ግጥም ላምባን ሓውን ከስኪሱ ህይወት ክዘርኣሉ ስለ ዝደለየ እዩ ክብሉ ሆዜ ሞሪኖ ብቐጥታ ኣብ ዝመሓላለፍ ዝነበረ ፈነወ ቴሌቭዥን ርእይትኡ ሂቡ። ንጎሎ ካንተ ብብጾቱ ከም ትዕግስቲ ዝመልኦን ብዙሕ ዘይዛረብን ሰብ ክግለጽ ከም ዝጸንሐ ዝፍለጥ ኮይኑ፣ ናብ ልምምድ ግን ካብ ኩሎም ብጾቱ ብተደጋጋሚ ደንጉዩ ዝመጽእ ተጻዋታይ ምዃኑ ወዲ ጋንቱ ሩበን ሎፍተስ ቺክ ሓቢሩ። ብብዝሒ ሸቶታት ፕሪምየር ሊግ ብድሕሪ ሰርጂዮ ኣጉሮን መሓመድ ሳላሕን ኣብ ሳልሳይ ደረጃ ተሰሪዑ ዝርከብ ኣጥቃዓይ ኣርሰናል ፒየር ኤሜሪክ ኦባምያንግ ኣብ ነፍሲ ወከፍ ግጥም ጸወትኡ ምስ ወድአ መወዳድርቱ ጎል ኣመዝጊቦም እንተ ደኣ ኮይኖም ንኸረጋግጽ ተቐዳዲሙ ተንቀሳቓሲ ቴሌፎኑ ከም ዝፍትሽ ኣዘንትዩ። ንመሳልል ብዝሒ ኣመዝገብቲ ጎል ፕሪምየር ሊግ ኣጉሮ ብ18፣ ሳላሕ ብ17፣ ኦባምያንግ ድማ ብ16 ሸቶታት ይቕልስዎ ኣለዉ። ኣብ ዝሓለፈ ወርሒ ጥሪ ናብዛ ዓለም ዝተጸንበረ ውላዱ ንፖል ፖግባ ከም ኩሉ ዝፈልጥ ቆልዓ ልቢ እኳ እንተዘይሰኹዐ፣ ትማሊ ቀዳም ንፈለማ ግዜ ንጸወታ ወላዲኡ ኣብ ስታዲየም ኦልድ ትራፎርድ ብኣካል ብምርካብ ተዓዚብዎ። እቲ ህጻን ምስ ኣብ ስርሓት ሞዴል እትነጥፍ ቦሊቪያዊት ኣዲኡ ናብ ሜዳ ኣብ ዝመጽኣሉ፣ ዩናይትድ 1-0 እኳ ትምራሕ እንተነበረት፣ ምምጻእ ናይቲ ቆልዓ ራሕሲ ዝኾና ንኽመስል ግን ነቲ ውጽኢት ናብ 2-1 ቀይራቶ። ኣብ መወዳእታ ድማ 3-2 ተዓዊታ ወጽያ። ኣብ ውዱእ ሰዓት ፍጹም ቅላዕ ዝሰሓተ ፖግባ፣ ነቲ ንመጀመርያ ግዜ ናብ ሜዳ ዝመጸ ውላዱ ብሸቶ ከሰራስሮ ረኺብዎ ዝነበረ ዕድል ክጥቀመሉ ኣይከኣለን። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብ ተዛዚሙ ኣሎ። ናብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።